ዕንቅፋት ደው ዘየብለካ እኳ ደኣ ንቕድሚት ደፊኡ ዘብጽሓካ ህይወት እሞ ሕሰብ። እዚ ዓይነት ሰብ ትደልዮ ዶ? እዚ ዓይነት ሰብ ትደልዮ ዶ? ሓቀይ? ዕንቅፋትን ብድሆታትን ኣብ ህይወትና ምልእ ክብል ከሎ ነስተውዕል። እዚ ነገር እዚ ኣብ ክንዲ ርእስና ዘድነና፣ ኣብ ክንዲ ካብ ሰብ ዘህድመና፣ ንዕኡ ተጠቂምና ናብ ኣዝዮም ዓበይቲ ብሉጻት ነገራት ዝወስደና መገዲ በዛ ቪድዮ እዚኣ ክንርኢ ኢና። ናይ ዕቤት ኣተሓሳስባ እዩ። እዚ ናይ ዕቤት ኣተሓሳስባ ኣብ ኩሉ ሰብ ክህሉ ዝግብኦ ነጥቢ እዩ። እሱ ሃልይካ ማለት እስኻ ኣዚኻ ዓቢ፣ ኣዚኻ ብሉጽ፣ ኣዚኻ ክቡር፣ ኣዚኻ ከዓኒ ተኸባሪ ሰብ ኮንካ ኣለኻ። ስለዚ ናብኡ ከብለኩም። ሰላም፣ ከመይ ቀኒኹም ክቡራት ቤተሰብ? ንመጀመርያ ግዜ ናብዚ ቻነል ዝመጻኹም ከኣ እንኳዕ ብደሓን መጻኹም። ስመይ ኣሰልጣኒ ዮሃንስ ኢሳያስ ይበሃል። እንተ ደኣ ሳብስክራይብ ዘይገበርኩም ሳብስክራይብ ግበሩ። ኣብዚ ገዛ እዚ ቁም ነገር ሓዘል ትምህርትታት ናባኹም ነብል። መኣስ እሱ ጥራይ ላይክ እንድሕር ጌርኩም ከኣኒ ናብ ብምሉኡ ሰባት ዩቲዩብ ባዕሉ የባጽሖ። ላይክ ምግባር ኣይትሕመቑ። እስኪ ላይክ ንግበር። ርግጸኛ እየ ሳብስክራይብ ድሕሪ ምግባርኩም እታ ናይ ደወል ምልክት ጥውቕ ኣቢልኩም ኣለኹም። ኩሉ መደባት ናባኹም ክባጽሕ። ሼር ተጌርኩሞ ዓርከ መሓዛ መቕርብ ብምሉኡ ቤተሰብ እንታይ ክኸውን እዩ? ካብዚ ትምህርቲ እዚ ተረባሒ ክኸውን እዩ። ሕጂ እዚ ኩሉ እዚ ስለ ዝገበርኩም ኣዝየ የመስግነኩም ማለት እዩ። ናይ ዕቤት ኣተሓሳስባ ዓሚቕና በቃ ፍትፍት ኣቢልና በዛ ቪድዮ እዚኣ ክንዕዘብ ስለ ዝኾንና ምክትታል ናባኹም። ግን ስለምንታይ ናይ ዕቤት ኣተሓሳስባ ኣገዳሲ ኮይኑ ኣይትብሉ? እወ ሕጂ ኢልኩም ኦኬ፣ ኣነ ኸዓ ክገልጸልኩም ጥራሕ ኣይትሕመሙ። ጽን ኢልኩም እንተኽኢልኩም ፊራን ወረቐትን እንተሒዝኩምለ ኣብ ህይወት ኣዝዩ ለውጢ ዘለዎ ነገር ናይ ዕቤት ኣተሓሳስባ መጀመርያ ብምሉእ ዓቕምን ብምሉእ ብቕዓትን ብተወፋይነትን ብኣዝዩ ጻዕርን ከም ዝዓቢ እምነት የድልየካ። እስኻ እዚ ነገር እዚ ክትገብር ከም ትኽእል እንድሕር ኣሚንካ፣ ክትገብሮ ከም ትኽእል እንድሕር ኣሚንኪ፣ ርግጸኛ እየ ናይ ዕቤት ኣተሓሳስባ ሒዝኪ ኣለኺ። ኣብ ብምሉኡ ጽፍሕታት ናይ ህይወትካ፣ ናይ ህይወትኪ ዕቤት ግዴታ ክተምጽእ ግዴታ እዩ። መጀመርያ ግን እምነት ይሃልዋ። እዚ ናይ ዕቤት ኣተሓሳስባ ምስ ንሕዝ ግን ብድሆታትን ዕንቅፋታትን ከም ሓደ ሽግር ወይ ከዓ ብድሆ ኣይኮንናን ንርእዮ። እንታይ ደኣ እቶም ዝጎነፉና ነገራት ከም ሓደ መንጠሪ ባይታ፣ ከም ሓደ ትምህርቲ ኢና ንወስደሎም። እዚ ዝተጋገኻዮ፣ እዚ ብድሆ እዚ፣ እዚ ዕንቅፋት እዚ ብኸመይ ኣጓኒፍካ ትርእዮ እሞ ተለልዮ። ዳሕራይ እንታይ ትገብር? ትስጉም። ካብኡ ተማሂርካ ነገራትካ ኣመዓራሪኻ ዝሓሸ ውጽኢት ትረክብ ማለት እዩ። እምበኣር ሕጂ ሰለስተ ነጥብታት ክዝርዝረነ። ካባኹም ተደልዩ ዘሎ ነገር ምክትታል። ቀዳመይቲ ነጥቢ፣ ንብድሆታት ምሕቋፍ። ተረዲና? ብድሆ ምሕቋፍ ማለት እንታይ ማለት እዩ ዶ ትብሉ ኣለኹም? ዋ፣ ንብድሆኹም ኣፍቅርዎ፣ ንብድሆኹም ሕቆፍዎ። በቃ ብድሆ ስለምንታይ መጽዩ? ስለ ዝተጋገኻ፣ መጀመርያኻ ስለ ዝኾነ፣ ምሂሩካ ዝበለጸ ሰብ ክገብረካ ስለ ዝኾነ። ኣብነታት ክንገልጽ ኢና። ወርቂ ኣብ ሓዊ ምስ ኣእተኻዮ ኣዝዩ ደሚቕ ይኸውን፣ ኣዝዩ ሻይን ይገብር፣ የንጸባርቕ፣ ደስ ዝብል። ብኸምኡ ኣብዚ ትገብሮ፣ ኣብዚ ትገብሮ፣ ኣብዚ ትገብሮ፣ በዚ ትገብራ ማለት እዩ። ሓቀይ? ግን ብኣዝዩ ሓዊ እዩ ሓሊፉ ዘሎ፣ ተፈቲኑ እዩ ሓሊፉ። ህይወት ከኣ ብድሆ ክመጸካ ከሎ ንዓኻ ዝበለጸ ሰብ፣ ንዓኺ ዝበለጸ ሰብ ገይሩ እዩ ዝሓልፍ። ስለዚ እዚ ብድሆ እዚ እንታይ ግበሮ? ሃንጎፋይ በሎ። ኣብነት ክበኩም እስከ ክውስኸኩም። ንኣብነት ቋንቋ መቸም ኣብ ዝተፈላለየ ቦታታት ኬድና ኣለና። ገለ ከኣ ናይቲ ዝተፈላለየ ቋንቋታት ከኣ ክንክእል ከኣ የገድደና ማለት እዩ። ምኽንያቱ ብቐሊሉ እኳ ኣስቤዛ ንኽትገብር ቋንቋ ናይቲ ዓዲ የገድሰካ እዩ። ስለዚ እንታይ ክትገብር ክትክእል ኣለካ? ገለ ቋንቋ ክትክእል ኣለካ። ግን ኣብ መጀመርያ ክትጋገ ኢኻ። ሰባት ክስሕቁኻ እዮም። ኦኬ፣ ስለምንታይ እየ ተጋግየ? ብዝግባእ ስለ ዘየጽናዕካ ዲኻ? ብዝግባእ ስለ ዘይተኸታተልካ ዲኻ? እንታይ እዩ ጎዲልካ ነይሩ? ክትፍተሽ እንድሕር ጀሚርካ፣ እቲ ዓወት እቲ ናትካ ኮይኑ ኣሎ ማለት እዩ። ምስ ፈተሽካ ኢኻ ተመዓራሪ። ምስ ተስሓካ ኢኻ ተመዓርር፣ ምስ ወደካ ኢኻ ተመዓርር። እንተዘይወዲካ እሞ ጽቡቕካ ዘለኻ ትቅጽል ኢኻ ማለት እዩ። ስለዚ ካብኡ ክትመሃር ክትክእል ኣለካ። እሱ ክኸውን እንድሕር ኮይኑ ከዓኒ ካብቲ ጉድለታት ናትካ፣ ካብቲ ውድቀታት ናትካ ምስ ተስተውዕልን ምስ ተሓቕፎን ጥራሕ እዩ። ተረዳእና ምሽ? ከመይ ኣላ? ሒዝኩም እንዶ ኣለኹም ኣቱም ደቂ? ካልኣይቲ ነጥቢ ንውድቀት ዳግማይ ምሕሳብካ። ዳግማይ ምሕሳብ ክንብል ከለና ነቲ ዘውደቐካ ምኽንያት ስለምንታይ ከም ዝወደቐካ ክትሪኦ ክትክእል ኣለካ። ወይስ ብዝወደከዮ ክላእ ወዲቕና እንዲና፣ ህይወት ኣይኮነለይን፣ እዚ ኣይኮነለይን እንዳበልካ ጥራሕ ኢኻ ተዕረብርብ። ስለምንታይ ወዲቐ? ብኸመይ ምኽንያት? እንታይ ስለ ዝኾንኩ እዩ? እንታይ እዩ እቲ ሕመቕ ናተይ እንዳበልካ ትሪኦ ዶ? ኣብዚኣ ገለ ነጥብታት ኣለዋ። እዚአን ሕቶታት እዚአን ግዴታ ክሕተታ ዘለወን ንመን? ንገዛእ ነብሰይ፣ ንገዛእ ነብስኹም ንስኹም ከኣ። ራይት? ቀዳመይቲ ሕቶ ክትሕተት ዘለዋ፣ ካብዚ መውደቕቲ እዚ፣ ካብዚ ብድሆ እዚ እንታይ ክመሃር እኽእል? እንታይ ኢኻ ክትመሃር ትኽእል? ኦልሬዲ ወዲቅካ ኣለኻ፣ ፌል ጌርካ ኣለኻ። ግን እንታይ ክትመሃር ትኽእል? ኣገዳሲ ነገር እዩ። እዛ መልሲ እዚኣ መን እዩ ክምልሳ ዘለዎ? ኣነን እስኹም። ገዛእ ነብስና ክንምልሶ ንኽእል። እታ ካልኣይቲ ሕቶ ከዓኒ፣ ኣብ ዝቕጽል ግዜ ኸ ብኸመይ የመሓይሽ? ተረዳዲና? እዚአን ክልተ ሕቶታት ንገዛእ ነብስና ሓቲትና መልሲ እንተረኺብናለን፣ ኣብ ናይ ዕቤት መንገዲ ከም ዘለና ርግጸኛ ኮይነ ክነግረኩም። እዚ ብተለማመድናዮ መገዲ፣ እዚ ነገር እዚ ደጋጊምና ብዝገበርናዮ መንገዲ እንታይ ክኸውን እዩ? ኣእምሮና ተጻዋርነትን ኣብ መፍትሒታቱን ክኸይድ እዩ። ኣብ ክንዲ ወዲቅካ ስቕ ትብልሲ እንታይ ንምግባር? ስለምንታይ ከም ዝወደቅካ ክትሪኦ ከለኻ ኣድቂቅካ ኣዝዩ ናትካ ነገር ጽቡቕ ክኸውን ኣሎ ማለት እዩ። ሳልሳይ ነጥቢ፣ ኣብዚ ጉዕዞ እዚ፣ ኣብዚ ዝግበር ነቲ ጻዕርኻ ትጽምብለሉ ዶ ወይስ ነቲ ዓወትካ ጥራይ? ንረዳዳእ? ኣነ ከም ዝመስለኒ ብዙሕ ግዜ ከም ሕብረተሰብ ንሪኦ ነቲ ጻዕርና እንጽምብለሉ ኮይኑ ይስምዓና። ዋላ እንተርኢና ሓንሳእ ሓንሳእ እንታይ ነገራት ኢኻ ትዕዘብ? ኣብ ዝኾነ እስኻ ምስ ተዓወትካ ትብል፣ ኣብቲ ዝግበር ጻዕሪ፣ ኣብቲ ዝግበር ድኽመት፣ ኣብቲ ትገብሮ ሃለኽለኽ ግን ንዕኡ ኣፕሪሼት ኣይትገብሮ። እዋይ፣ እዚ ህይወት እዚ ባዕ እንታይ መኣስ እዩ ዝሓልፍ ገለ ዝዓይነት ኢኻ። ገለ ኢና ንብል ማለት ኩላትና ካባይ ጀሚርካ። ዳሕራይ ግን እዚ ኣተሓሳስባ እዚ፣ ናይ ዕቤት ኣተሓሳስባ ኣብ ህይወተይ ክነብሮ ምስ ጀመርኩ፣ እቲ ዝገብሮ ዘለኹ፣ እቲ ዝደኽሞ ዘለኹ ሲ በቃ ኢንጆይ ክገብሮ፣ በቃ ሰለብሬት ክገብሮ። ዋው፣ እዚ ነገር እዚ ገይረ፣ እዚ ነገር እዚ ደኺመ፣ ጽሒፈ፣ እዛ ቪድዮ እዚኣ ክጽሕፋ ከለኹ ሕጂ ድኻም ኣለዎ። ንግሆ ተሲእኻ ትጽሕፎ፣ መሊስካ እንደገና ትጽሕፎ፣ መሊስካ ተመሓይሽ፣ መሊስካ ተንብቦ። ከምዚ ጌርካ እዚ ኩሉ ትገብር ከለኻ፣ ውይ በቃ ገለ ኣብ ገለ ሰባት ህይወት ኣትያሲ ለውጢ ከተምጽእ እያ ትብል። መኣስ እዩ ክትጽሕፋ ከለኻ ማለት እዩ። ከይወዳእካያ ከለኻ፣ ቪድዮ ክትሰርሖ ከለኻ፣ ኤዲት ክትገብር ከለኻ፣ ኩሉ ነገር ክሳብ ትዝርግሕ። ዳሕራይ ኣብ መወዳእታ ብሰብ ህይወት ኣትያ ሓደ ዋጋ ዘለዎ ነገር ኣበርክቶ ተበርክት ማለት እዩ። እቲ ሰብ ከዓ ይዕወተላ። ግን ቀዲማ መኣስ እያ? ክትጽሓፍ ከላ፣ ክትሕሰብ ከላ፣ ክትመሓየሽ ከላ፣ ቪድዮ ክትቅዳሕ ከላ፣ ኤዲት ክትግበር ከላ እዩ። ስለዚ ቀዲምካ ሰለብሬት ግበሮ። ዋው፣ ሎማዓንቲ እንቋዕ እሞ ሓሰብኩ፣ ሎማዓንቲ እንቋዕ እሞ ኣፒሮ ገይረ ጸሓፍኩዋ፣ ሎማዓንቲ እንቋዕ እሞ ኣመሓየሽኩዋ፣ ሎማዓንቲ እንቋዕ እሞ ተቐረጽኩ። ኢንጆይ እንዳገበርካ እንድሕር ጌርካዮ፣ እንድሕር ነቲ ጽምብላትካ በቃ ዝኾነ ይኹን ነገር በቃ ማይ ክትሰቲ ትኽእል ኢኻ፣ ሶዳ፣ ዋትኤቨር ኢት ኢዝ፣ ዓቕምኻ ክትገብሮ ትኽእል ነገር። ኬድካ ክትዘናጋዕ ትኽእል ኢኻ፣ ምስ ኣዕሩኽትኻ ክትጻወት ክትስሕቕ ትኽእል ኢኻ። እዚ ግን እንታይ እዩ? ነቲ ዝገበርካዮ ጻዕሪ ዋጋ ክትህቦ ከለኻ፣ ሽልማት ክትህቦ ከለኻ እዩ። እዚኣ ንልመዳ ሓደራ። ነቲ ውጽኢት ዘይኮነሲ ነቲ መስርሕ ክንፈትዎ ክንክእል ኣለና፣ ክንሽለሞ ከዓ ክንክእል ኣለና። እዘን ሰለስተ እዚአን እንድሕር ጌርና ኣብ ህይወትና ናይ ዕቤት ኣተሓሳስባ መንገዲ ኣማዕቢልና ኣለና፣ ተጓዒዝና ኣለና፣ ሒዝና ኣለና። ብርግጽ ከኣ ዕቤት ናትኩም እዩ። ደጊመ ሳብስክራይብ ተዘይጌርኩም ሳብስክራይብ ግበሩ። ናይ ደወል ምልክት ጥውቕ ተቢልኩማ ናባኹም ክበጽሕ ብምሉእ ናትና ቀዲሙ ከማን። እሱ ጥራሕ ዘይኮነ ላይክ እንድሕር ጌርኩሞ ዩቲዩብ ናብ ብዙሓት ሰባት ከብጽሓልና እዩ። ሼር እንድሕር ጌርኩሞ ከኣኒ ብዙሓት ዓርከ መሓዛ ቤተሰብ ይጥቀሙሉ እዮም። ዝኾነ ትደልይዎ ኣብዚ መደብ እዚ ኣቕርበልና ትብልዎ ነገር እንተ ደኣ ሃልዩ ኣነ ከቕርበልኩም ድልው እየ። ጽን ኢልኩም ስለ ዝሰማዕኩምኒ ኣዝየ ዘመስግነኩም። የቐንየለይ።